ወደ አፍሪካ ቀንድ ጉዳያችን እንለፍ። ስለ ጎረቤታችን ኤርትራ እንመልከት። ኤርትራ በቀጠናው የነውጥ ጽዋ አሳላፊ መሆኑን የመረጠችው ለምንድን ነው? የህልውና ጉዳይ ሆኖባት ወይስ የሌሎችን ጉዳይ የመፈትፈት አመል? ጉዳዩ ከኢትዮጵያ ሰላምስ አንፃር እንዴት ይታያል? የማይጸኑ የተኩስ አቁም ስምምነቶችና ፈታኝ የሽግግር ሂደቶች የአፍሪካ ቀንድ የፖለቲካ መልክዓ ምድርን በሚያናውጡበት በዚህ ወቅት ሁሌም አንድ የማይቀየር እውነት አለ። እርሱም የኤርትራ አመል ነው። ኤርትራ ሰላም ለማውረድ በሚደረግ የድርድር ጠረጴዛ ላይ አትታይም። ነገር ግን ለምህረት የተለፋለት ብልጽግና አንጻር ኤርትራ ሒዝዎ ዘሎ ኩነታት በሚዲያ ናቱ ሰንትራል ቶፒክ ናቱ ኤርትራ ኮይና ዘላ ፋኖ ቤላ ገይሩ ይድክረሎ ምስ ትግራይ ዘሎ ቀውስ ንሪኦ ኣለና ሸነ ዝገብሮ ዘሎ ኩሉ ንሪኦ ኣለና ኣብ ሱዳን ጉዳይ ዝገብሮ ዘሎ ነዚ ኩሉ ንሚድያ ቀዳምነት ይሃቦን ኣሎ መንግስቲ ናይ ኣቢ እቲ ናይ ሚሊዮናት ወላ ቢሊዮናት ብር ኣፍሲስሉ ዘሎ ሚድያ ናይ ሚድያ ፕሮፓጋንዳ መሽን ናቱ ድማ ኣተኩሮ ናቱ ቀዳማይን ኤርትራ ያዘላ ወላ እቲ ግብፂ ዝበሃሉን ገዲፍዎ ይጂ ናብ ኤርትራ ዙም ገይሩሎ ብዛዕባ ኤርትራ ብዛዕባ ወደባታ ብዛዕባ ቁጠባ ብዛዕባ ናጽነታ ብዛዕባ ዲፕሎማሲያ ብዛዕባ ወታደራዊ ካይዳናታ ከምኡ የለን ምፍትፋት ከምኡ የለን ትንተና ይኹን ታሪክ ምዝንባዕ ኩሉ ነገር ፎከስ ናብ ኤርትራ ተባሂሉ ዘሎ እዚ በብዙሕ መንገዲ ዝትርጎም ዘሎ ናብ ኤርትራ ጥራይ ፎከስ ግበር ተባሂሉ ዘሎ ዝመስል ዕላማ እውን ኣለዎ ሕጂ ብዚ ዝብልዎ ዘሎ ስምዑ ኩሉ እቲ ኣብ ቀርኒ ኣፍሪካ ዝካየድ ዘሎ بمولو تساقما تابي إرترا غصقع ويم زفتنو زلو أنا بقوم طالين أنا ببو إرترا كسع كندي أبروسهم عببوتا خمزلوها لما أسلم الرق طلع لبساك جربات تفهم كسودان الكيت اسكك أي بحر يهيل السلالف أسمرا كالات أنستنيا يهز بقدر قريم ما يمتعتن كفتنيا قد أنا ويتسنو لما صدر ستفجرج أرولو مادرن تفتروا أدرقوالج زاري بأي تازقجتاتشن يمنت أي قوت إياك الله ኤርትራ ለምን የነውጥ ጽዋ አሳላፊ ሆና ቀረች? የኤርትራ አደናቃፊነት ከታሪኳ ተነጥሎ የሚታይ አይደለም። በ1985 ነፃነቷን ካወጀች በኋላ ከኢትዮጵያ ጋር የነበራት ወዳጅነት የቆየው ለጥቂት ዓመታት ብቻ ነበረ። ሽንፈቱ በአስመራ ቤተ መንግስት ውስጥ የተከበብኩ ነኝ የሚል የስነ ልቦና ጠባሳንም ፈጥሯል። በ2010 ዓ.ም ከኢትዮጵያ ጋር የተደረገው እርቅ አዲስ ተስፋ ጭሮ የነበረ ቢሆንም በኤርትራ ብልጠት ምክንያት ግንኙነቱ ዳግም ሊሻከር ችሏል። በትግራዩ ግጭት ወቅት እንዲሁ የኤርትራ ጦር ተሳትፎ ሀገሪቱ ዛሬም ለቀጠናው ሰላም ፈታኝ ስለመሆኗ ተጨማሪ ማረጋገጫ ሰጥቷል። ኤርትራ የቀጠናው የነውጥ ጽዋ አሳላፊ የሆነችው በአራት መሰረታዊ ስልቶች ነው። አንደኛው የአገዛዙን እድሜ ማራዘሚያ ነው። ሕጂ ዳርጋ ኣብ ኤርትራ ዘለዎም ስልቲ እንታይ ምዃኑ ኣብ ኤርትራ ዘሎ መጣምታ እንታይ ምዃኑ ሪና ኣለና ኤርትራ ተቐዳመይቲ ሓደጋ ንብልጽግና ኮይና ከም ዘላ نو بلتقنا نايمودا تطفعتي كاب ኤርትራ ይክብገስ ኤርትራ ድማ ኣነ ብዘይ ፈልጦ መንገዲ ከጥፋአኒ ይደልሎ ዝብል ፍርጥ ራይደ ኮነስ ራዕዲ ሒዝዎ ከም ዘሎ ኢና ንርኢ ዘለና ሕጂ ኣብዚ ዝትንትንዎ ዘለው ኤርትራ ንኢትዮጵያ ተፍርሳላ ንከይብሉ ፀገም ኮይንዎም ኣሎ ስለምንታይ ከም እንድሕሪ ኢሎም ታ ፕሮፓጋንዳ ናቶም ትፈርስ ንሕና ዝሓየልና ናብ ቀርኒ ኣፍሪቃ ኢሎም ነቶም ህዝቦም ደከምንዎም ፍትኑ ይግምጠሎም ድማ ኣሎ ሕጂ كل تزبلو زلو إيرترا نقرن أفريقيا كاب ناصنتا جميرا بقى تخبب حسكو مصوني حزوني بزبل منقدي تربيشهم كم زلو إيرترا غيرهم يمزاربو ولو كا أبي أبوتشن 18 نتي كنتات قيران تفتنه أبزي حجوان تسفى زي بلو درجة بس كم زلو يمزاربو بزو نغير كريكم 4 نقطات ግን ኣብዚ ተቀስወን ኣሎ ያን 4 ነጥብታት ዝብልዎን ዘለው እንታይ ምዃነን كنسمعني نبض بحده أنا هاتو استراتيجي ناتومون أو زمركوس كون كم زق. باقرابات حجرات ياللوت. هجي تن نت بتاعت ويمن كم سنت زري وان زلو نت بتاعت كنقرأ لكم عبزي. كابت كل زبلو زلو بلا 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 زبلو زلو 4 نت بتاعت يوم زلو نسدما إيرترا بخمي من قديا حزبا وحود كله نشتي حجر كلا بلا بلا زل على الواحد كتجبر زخالات زبلو حدا. العمانة إيرترا كله كم يجرك أنا مجلس إيرترا ويونت السرعات كم زقصل تجبريو as a country under threat to justify strict internal control ترى كل مجلس إيرترا عبد الجوز جبرزلو نهلا ونايت السرعات نقص علنا نايت السرعات يز جبرزلو يمزولو بتحطه عبزي بتمجلس إيرترا نهلا ويكبل ندجزلو حالتات كم زي جبرلو كبل كله أتوم نيدج حالتات كم تاي جبرلو نابنا بلصقنا انتي يقبرالو نتزلو بدهوتات نكسعر ويون نيرترا نمودا انتي يقبرالو وي كنتاي كقبر فتينو ندحريلكا كابتي ايرترا تبلو تقبرلا زبلو زلو زقادا داي كقبر فتينو تسعقا عقمس لزيله
بعفكا اختبلو كم دما ننوح ستأمت استراتيجي سلازي اللي لكل دما ولا ون استراتيجي هليكا نت استراتيجي ناتكا عقل غيركا خد كدو تخل يتخلن ينقون مشيتن سلتنا غيركا استراتيجينا غيركا كون سلازي بزغونه إيرترا نزلوا كنتات نسرعات منكسي إيرترا نقصل نايدق زلو صقمات اقداسيو زبل سينماغوت زموتايو نوح زغبري زربازي قال بروكسيز إيرترا بوحد باجت نتن كباب حجرات نكبسبس نتوم أبوشت حجر أبكالوت حجرات نزلوا عطقات وجلتات إياه تدقف يوم زبلوا زلوا سلازي اسك السودان وسد إيرترا ما تدقف على السودان ويون جوبتن خي إيرترا بناي بوليتيكا جوبتن تايد الله ويا بيمن ما قرابتنا سمي إيرترا نكالوت حجرات دقيفة نشاتو دقفوا سرعات أبكالها حجر كبقاص لا يسمعنا نسخاتكم بعالكم زفتركم فانو نابنت نفانو نديكم تدقفوا تبلو فانو بلصقنا ابسلطانو نقصل ابي ابركتوس غبري لكم زمسكركم بعالكم يوم سلازي فانو تمال مساخم نيرو انصاركم نخغور كون زغبركم ما بعالكم يوم نبي إيرترا تتصقوا يدخلون يوم اتكالو يزبلكم زلو دما نابنت زريوا حدا إثيوبيا سينما يلوص يونيرو ازيا يتهاجروا زيوم اولا ويكاشنه ابكابا አዲስ አበባ ዘለው ነታ ሀገር ከመይ ገብርዋ ሎትሪ ይለው አብዝ ኸድዎ ተሀገር ክትቃጸልና ንርዛለና this is what's happening in Ethiopia ሀገሮም እዚ ሸነም ኤርትራ ርክብ ከም ዘሎ ወይውን ናይ ኦሮሞ ሓይሊም ኤርትራ ርክብ ከም ዘሎ ዝገልጽ ዝኾን ነገር የለን but this is happening right after the ሀገሮምን ኣብቲ ድርኩኺት ናይ አዲስ አበባን ዘጋጥም ዘሎ እዩ ነዚ ኤርትራ ዲም ከተላግቦ ሕጂ ነው ኩሉ ሰብ ፈሊጥኩም እዩ and it's not going to work أي كسرحني تقداي مالتي تمليسنا انترينا يابتي كتبلو تصنحت تنكلتا كالوت استراتيجي وصخلكم دايم زبلو زلو بزي بروكسي استراتيجي ريسي جيوبوليتيكال ليفرج اي بحرش لو زلوهم دما نت بحروم نخالوت نهبو وي نهبو ديكونس بسنك تبحروم تدلاينس لو زلوهم حنساب مس امارات حنساب سعوديه حنساب مسقله كونو عقمل لوهم ازي دما صبللتنت ويون صقطن خفطر عدل يهبام الله አይመጥም ሆኖ አይጠይቅም ኢትዮጵያ ያነሳቸው ያለው ጥያቄ ፍትሃዊነት ነው የፍትሃዊነት ጥያቄ ነው ሲጀመርም ቀይ ባህር ሄደው ኢፍትሃዊ በሆነ መንገድ ነው ቀይ ባህር የሄደበት እንዴት እንዳጣን አሰብን እንዴት እንዳጣን ወይ ማጠቃላይ ኤርትራ እንዴት እንዳጣን የሚገልጽ ዶክመንት እንኳን እንደ መንግስት የለንም ሶ ኢፍትሃዊ በሆነ መንገድ ነው ሄደው ማለት ነው ኢፍትሃዊ በሆነ መንገድ ሄዷል ስለዚህ ኢትዮጵያ የምታነሳው ጥያቄ ከፍትሃዊነት አንፃር ነው ያነሳው كم تريوم زلهم اتي اب إيرترا انصار إيرترا تغيرو زلو كنتات كسع كندي ابي سنتر نايتي بلشو اكايداناتهم كوينو خم زلو إيرترا خاطر موداتا كابتن سلس زبلكم نك اي بحري كم ليفرج تكم using instability as a negotiation tool نان هاغرات دما رمسمس كم زبلا مسغبركا شعوب مدرادري ويون اب اولا صبلتنت حسكا خطقرب تخل زبل كسي اب لإيرتراينا نرزلنا حجي نا إيرترا كنتات نرأي إيرترا مسكو ربابتا انت عين الزمدنا اللوا مغنياتو الزربازي كابزحات حيلتات زتقمولو أجندا زلو زرباي إيرترا بسودان أبز حلفة 30 قلن عمتات إيرترا زي حقزوتو حيلي ني رقعتنا السودان زريقي فلدو دوس بقمت علو بمنقس السودان زدرخو حقرات حيلتات ني لولاونتن رقعتنا إيرترا كزرقو فتينو the same اب ኢትዮጵያ ዘሎ ሓይልታት ወይ መንግስቲ ኢትዮጵያ ኣብ ጉዳይና ኤርትራ እንታይ ተራይጽ ኣወት ነይሩ ብግምት አሉ ኤርትራ ትኸፍሎም ዝነበረት ወይ ትድግፎም ዝነበሩ ሓይልታት ንኢትዮጵያ እንታይ ገይሮማ መጀመርያ ብኽልቲ መንገዲ ኢትዮጵያ ኩሉ ዝነበረ ጭዋዳ ገይረና ኤርትራ ከተጥፊያ ፈቲና ብኩሉ መንገዲ ኤርትራ ትድግፎም ዝነበሩ ሓይልታት ግን ነታ ሃገር ነቕነቕ ከም ዘብልዋ ነቲ ስርዓት ማለት እዩ ሃገር ክትፈርስ አይደልዩን ኤርትራ ንኣብነት ኤርትራ ደምሂት ይድግፍ ነይሩ ንግንቦት ሸውዓተ ይድግፍ ነይሩ ናይ ክልል ሶማል ሓይልታት ይድግፍ ነይሩ ኩሉ እዚ ይድግፍ ነይሩ ይበሃል እዩ ሓቂ ድማ ነይሩ እዩ ኤርትራ ግን ነታ ኢትዮጵያ ንምፍርራስ እያ ትሰርሕ ነይራ ወይስ ነቲ ስርዓት ኣብ ኢትዮጵያ ዘሎ ንምእላይ ታሪኻ መብዛሕትና ነቲ ስርዓት ንምእላይ ነይሩ ግን ነቲ ዘለዎም ናይ ሓድነት ፀገም ኤርትራ ያ ፈጢራቶ ወይስ ባዕሎም ዝፈጠርዎ እዩ እዚያ ሕጂ بريزنت سياس بتدغاغامي بإيرتراوያን كمان استنقفلا بنتلو نحدنتنا ኢትዮጵያ እቲ ኣብ ኢትዮጵያ ዘሎ ፖሊሲዩ ከም ዝባላሽ ገይሩ ወንበር ንሕና ይኮናልና በለ ብዙሕ ግዜ ተዛሪቡ ነዚያ ከማን ተገብጢሎም ድሓር ብዛዕባ ውሽጣዊ ጉዳይና እንታይ መልከተካ ኢሎም ብዙሕ ሓተታታት ብቴሌቪዥን ተዛሪቦም ስለዚ
ኣብተን ጎረባብትን ንሶማልያ እንተኮይኑ ድማ ዓብ ዋጋ ከፊላ ኤርትራ ንጉዳይ ናይ ሶማልያ ብዙሕ ዋጋ ከፊላ ንሓድነትን ርግኣትን ናይ ሶማልያ ስለዚ ኤርትራ ኣብ ቀርኒ ኣፍሪካ ትኽተሎ ፖሊሲ ዋላ እውን ምስቲ ዓቕምናታ ምስቲ ቁጠባናታ ዘይመጣጠን እንትኾነ ትገብሮ ዘላ ኣበርክቶታት ብልጽግና ትማሊ ኣብ ኮረሻ ስልጣኑ ንክቕፅል ኤርትራ ዓብይ ኣበርክቶ ነይርዋ ኢሉ በዓል መስኪር እዩ ስለዚ ንኤርትራ ተገንጢልካ ብከምዚ ገበናት ዝክትከሳ ኣየንታ መሃለዎ ነይሩ ግን እዚኦም ሰባት እዚኣቶም እዞም ጎረቤትና ዝሓፍሩ ይኮኑ ዝስከፉ ይኮኑ ሓንቲ ክንጥንቀቐላ ዘለና ድማ እዚኣቶም ኩሉ ግዜ ንኤርትራ ግዳይ ናይ ምግባር ብዋጋ ናይ ኤርትራ ምስ ካልኦት ዲል ምግባር ብዋጋ ኤርትራ ንኤርትራ ኣጀንዳታት ናይ ካልኦት ኣጀንዳታት ንምፍፃም ሕጂ እውን እንትኾነ እዚ ለንቀነ ምስ ብልጽግና ወሽለኽለኽ ዝብሎ ዘሎ ብዋጋ ናይ ኤርትራ ነዛ ዘለዋ ሽግር ንክሓልፍ ይድፍትን ዘሎ እዩ ዝበሃል ዘሎ ስነኢልና ክርየ ኢና ንሱ ስለዚ ብተደጋጋሚ ኣብ ልዕሊ ኤርትራ ዝግበር ዘሎ ኩነታት ልዑል ጥንቃቐ ክሓተና ክኽላሎ ልዑል ጥንቃቐ ዝሓትት ነገር እዩ ስለምንታይ ኢና ሕጂ ነዚ ጉዳይ እዚ ንሪኦ ዘለና ብልጽግና ለንቀነ ወይ ንዕርበቱ እዩ ወይ ካል ኣጀንዳ ክረክብ እዩ ብዙሕ ምልክታት ኣሎ ንዕርበቱ ይኸይድ ከም ዘሎ ግን ኣጀንዳ ሓድሽ ንክረክብ ዘሎ ዕድል ድማ ዘለዎ ይመስል ነዛ ሕጂ ተፈጢራትሉ ዘላ ፀገም ኣነ ናተይ ኣናብባ እዩ ብልጽግናን ኣብይ ኣሕመድን ነዛ ሕጂ ተፈጢሩ ዘሎ ዓብ ፀገም ክሰግሮ እንድሕሪ ክኢሉ ደን ዓብ መጋበርያ ክኸውን እዩ ዝዓበየ መጋበርያ ምክንያቱ ድሓን እቶም ንዑ ዝከታተሉ ዘለዉ ዝብልዎ ዘለዉ ንስማዕ ብፍላይ ብዛዕባ መገሻ ናቱ ናብ ኢማራት ዝነበረ ቅድሚ ንዓመር አይና ግን ሓንቲ ነገር ድሓን ቅድም በዚ ንጀምር ለአብይ አህመድ ጋሞ ላይ የተንሸራተተ አፈር ወደ አፈርነት የቀየራቸው ኢትዮጵያውያን ህይወት ለአፍታም የሚቆረቁር አይደለም። በአገራቸው ያቀጣጠሉት እሳት የሚለበልበው ህዝብ ለእሳቸው አንዳች የሚያሳስብ አይደለም። እሳቸውን ያስበረገጋቸው ያስደነገጣቸውና ያሳሰባቸው ወንድሜ በሚሏቸው የመሐመድ ቢን ዛይድ አገር እናቴ በሚሏቸው የሼክ ፋጡማ ምድር ኢራን ሚሳኤል መተኮሷ ነው። ለበረራ በተከለከለ አየር ክልል ውስጥ ይዘው የሄዱትን የኢትዮጵያን አየር መንገድም ወታደራዊ ኢላማ እንዲሆን አመቻችተውታል። ኢትዮጵያም በይፋ በኢራን ወረራ ላይ የምትሳተፍ አገር እንደሆነች እዩልኝ እወቁልኝ ብለዋል። እናም የኢራን ድሮኖች ከቴህራን 4 ኪሎ ስንት ኪሎ ሜትር ነው እያሉ እንዲያሰላስሉ የሚረዳቸውን ውግንና አይተዋል። እዛ ሀተታ እዚያ በጣም ጽቡቅ ገይሮማ እንታይም ዝብሉ ዘሎ ብልጽግና ኣብ ኢትዮጵያ ዘጋጥም ዘሎ ስቃይ አይንታዩኒ he doesn't care. Abiy Ahmed ኣብ ኢትዮጵያ ዘጋጥም ዘሎ ፀገምን ሽግር ዘገድስ ኣይኮነን ቀንዲ ንዑ ድቃስ ለይቲ ከልይዎ ዘሎ እቲ ጎይታ ናቱ ዝኾነ ኢማራት ብኢራን ዝወርዶ ዘሎ ሓደጋ ልክ ኣብ ነፍሱ ከም ዝወርድ ዘሎ ተባበሩት አረብ ኤምሬትስ በኢትዮጵያ ውስጥ የምትሰራው 1 ኪሎ ሜትር መንገድ የምትገነባው አንድ ጤና ጣቢያ የምትገጣጥመው አንድ ትራክተር የላትም። በአጭር ቋንቋ በኢትዮጵያ ውስጥ ምንም አይነት የልማት ፕሮጀክት የሌላት ግን የታወጀ ጦርነት ያላት ኤምሬትስ የኦህዴድ ብልጽግና ሹማምንትንና ጄኔራሎችን ህይወት በብዙ የቀየረ ሙስና ውስጥ አስገብታለች። ሓንቲ ዘረባ ካብ ገለ ካብቲ ኢትዮጵያውያን ብዛዕባ ኢማራት ወይ እውን ብዓብዩ እቲ ኢማራት ዝበሃል እንታይ ኢልና ኢና ንዛረብ ወይ እውን እንታይ ኢሉ ክዝረብ ኢኻ ትርኢ ኣብ ኣፍሪካ ዝዓበየ ኢንቨስትመንት ከም ዘለዎ ኣብ ልዕሊ ድማ ኣብ ኢትዮጵያ ቢልዮንስ ኢንቨስት ይገብር ከም ዘሎ እዩ እቲ ሜይንስትሪም ሚድያ ብሉምበርግ በሎ ካልኦት ኩሎም ዝዛረቡ ኢትዮጵያውያን ግን እንታይ እዮም ዝብሉ ኢማራት ዝሰርሖቶ ፅርግያ የለ ኢማራት ዘርምዐቶ ሕርሻ የለ ዝፀገነቶ ትራክተር የለ ዝሃነፀቶ ፋብሪካ የለ ዋላ ሓንቲ ኣይገበረትን እቲ ኢማራት ትገብሮ ዘላ ንብልጽግና ንመራሕቱን ነዞም ኦህዴድ ዝበሃሉ ፖለቲከኛታትን ጀነራላትን ንምህብታምን ኣብ ብልሽውና ንምቁምጣዕን ኪኑ ሓሊፎም ድማ ኩሎም ቶም መራሕትናቶም ኣብ ዱባይ ይኹን ኣብ ኢማራት ገዛውትን ንክሰርሑ ኣብ ኢማራት ኣብ ተፈላለየ ሪል ስቴት ንክሳተፉ እዮም ዝገብርዎም እዚ ዘረባ እዚ ዋላ ቶም ናይ ትግራይ ሓለፍቲ ዝነበሩ ቀደም ከም እዮም ነይሩ ብዙሓት ኣብ ዱባይ ገዛውትን ነይሮም ኢማራት ከምያ ትገብረልካ ናይ ኢማራት ነገር ብልሽውና ንክትገብር ኣፍ ደገ እያ ትኸፍተልካ زغنتايو بجنزب كا أبي مرات جزاو تنخب جزء تخلها كاب كله هجرة كأني كمستات تبد بلاي جزاء خد جزء كاب أفريقيا جنزب أمسيها أب سويسرلاند نعم نتاي كالني جنزب كا maybe
ካለ ነገራት ክትቀም ትኽእል እምበር ካብ ካለ ምጽኢል ካስኢል ከገዛ ክትገዛይ ትኽእል ካብዚ ወይ ካበቢ መንገድታት ኣሉን ሃብታማት መልቲ ሚሊዮነር ገለ እንድሕር ኮይንካ መንገዲ ህልዎ ክእል ሓደ ሰብ ግን ኣነ ኣሜሪካ ዝቕመጥ ወይ ኣፍሪካ ዝቕመጥ ገንዘብ ኣለኒ 2 ሚልዮን ኢሉ መጽእ ብዛ ኣብ ስዊዝ ገዛ ኣይክእል ኣብ ዱባይ ግን ከምኡ ኣለዎ ስለዚ በዚ ንሓደ ዓቢ ናይ ኣፍሪካ ሃብቲ ናብኡ ንምኻድ ዝገብርዎ ጾታ ኣለዎም ብሕፅር ዝበለ እንታይ ዝበሃል ዘሎ አብይ አሕመድ ናብ ብልጽግና ናብ ኢማራት ዝኸይድ ዘሎ ወይ እውን ከይዱ ዘሎ ተልእኾ ንኽወስድ በቲ ሓደ ክኾን ከሎ በቲ ካልእ ድማ ንኢማራት ኣብ ዘለኽዮ ከትሕነኪ ዝኽእል እንተኮይነ በጃኺ ንዒ ተልእኾ ሃብኒ እንታይ ክገብረልካ ክእል ንሸኽ በንዛይድ ብኸመይ ከትሕነካ ይኽእል ዝብል ዘረባ ንክገብር እዩ ከይዱ ዘሎ እዮም ዝብልዎ ዘሎ ኢትዮጵያውያን ዝህብዎ ዘሎ ርእቶታት ድማ ናይ ብሓቂ ደስ ዝብለኒ ግን ኣነ ሓንቲ ተወሳኺት ርእቶ ኣላትና ቀጭን ካልኩሌሽን ይዞ ነው የሄደው ነው ብዬ ነው ማምነው መሳይ ከዛ ያለበ ነገር ምን ሊያደርግ ይችላል ሌላ ልናስብ የምንችለው ነገር የለም መሳይ ጾሁ እንዳለ ነው የምንሰማው ለደህንነቱም ተሰብቶ ሊሆን ይችላል በአንድ ቀን በሁለት ቀን ሳያጠናቅቅ ለሶስተኛ ቀን የተሻገረው ለማንኛውም ጉዞን እንዲታየው ምንድን ነው ሊባል የሚችለው አብይ አህመድ ወደዛ የሄደበት ሁኔታን በተመለከተ ደጋፊዎቹና ባለስልጣናቱ የሚሉትን እንመጣበታለሁ ግን ምን ማለት ይቻላል በዚህ ወቅት ላይ አንድ ሀገር መሪ ወደድነውም ጠላነውም ደገፍነውም ተቃወምነውም ሀገር ኢትዮጵያ የምትባለን ሀገር ወክሏል እንደው ዝም ብሎ ብድግ ብሎ አውሮፕላን አስነስቶ ወደዛ ቀውስና ጦርነት ወዳለበት ቦታ መብረር ምን የሚሉት ነው እንዴት አድርጎ ነው ሊፈታ የሚችለው በጣም ኢንትረስቲንግ ነው ወደዛ ሀገር ያመራው እጂ ከምዚ ንሪኦ ዘለና በብዙሕ መንገዲ ዝተፈላለየ ትንተና እንዲድወሃብ ዘሎ እዚ ጉዳይ እዚ ናብዚ ቦታ እዚ ዝኸደ ይድብልዎ ዘለዉ ወላ እቶም ናይ ማሕበራ ሚድያታት ዝተፈላለየ ሓበሬታ እንዲዮም ዝህቡ ኣብዚኣ ግን ድብልዎ ዘለዉ ብዙሕ ኣፅዋር ክደሊ ከይዱ ከም ዘሎ ስለዚ እንታይ እዮም ዝብሉ ዘለዉ ንሱ ክብል ከሎ ካሊእ ናይ ንግዲ ናይ ሽርክነት ናይ ገለመለ ዝምድናታት ከም ዝገበሩ እዩ ዝነገር ግን gain political attention ከምዚ ሽግር ካላኒ ኢማራት ክኸይድ ከሎ ፍሉይ ቆላሕታ ናይ ኢማራት ንኽረክብ ከም ዝደለየን seek financial or military support ወታደራውን ቁጠባውን ድጋፍ ንኽረክብ ኢትዮጵያ current faces economic problem shortage of weapons and ammunition financial constraints ስለዚ ካልእ ሽግራት ስለ ዘለዎ ኣብ ኢማራት ድማ ኣብ ከቢድ ኩነታት ከላ ኣብ ጎና ተተሰሊፈ ፅቡቕ ዝኾነ ቆላሕታን ሓገዝን ክረክብ ይኽእል እዮም ዝብል ዘሎ እዚ ግን ሓደ ክፋል ናይቲ ፀገም ጥራዩ ኢማራት ንባዕላ ኣብ ሽግር እያ ዘላ ስለዚ ኢማራት ንባዕላ ንዓቢ ትደልዮ ዘላ ኣብ ዝዋኑ እዚ ክልቲኦም ይደላለዩ ስለ ዘለዉ እዮም ድማ ዝራኸቡ ዘለዉ